عباز تفلالي كورنعات بمخان مسجي استريز اللخوم زخبركم تخاتلتنا كمي وعلكم بارلاما إثيوبيا لوميين زقرب اللحطة أبي أحمد كملس كمزو عالز فلت كوينو تسفعت عستو بتناسأل ببار استونا وخاتون كنقربو مريسنا لنا أبي أبقودك أيه بعري أبقودك قبس إيرتران أبا كللام حاران إيرترا سدثنياتاتن مسح حبدوباتا وشت إثيوبيان حوحاتن وعل بريتوريان نعب سراوي تقراين زملكوتو استفلالي زرزر تحسطات ملس زهابو قينوم نلومي أبتي نحوحاتن كم دما وعل بريتوريان زملكت زهابو آديمنا كندهسسينام ፕሪቶሪያ ሲባል ግራ እየገባኝ መጣ። በአማርኛ የወለደችው እያለች ያቀፈችው እናት ነኝ አለች እንደሚባለው ማለት ነው። ፕሪቶሪያ የተደራደርነው ከጀነራል ጻድቃን ጋር ነው፣ ከጌታቸው ረዳ ጋር ነው፣ ካሰፋ ብርሃ ጋር አመንጎ ብልጽግናን ህዝብ ትግራይን ድሕሪ ዝተኻየደ ከቢድን ልዕሊ 690 ትንፋስ ተጋሩ ዝወሰደ ኩናት ብውዕል ፕሪቶሪያ ምስተዛዘመ ዋና ነጥብ ናይቲ ውዕል ትግራይ ግዛእታን ህልው ኩነታታን ናብ ቅድሚ ኩናት ንዝነበረ ኩነታት ክትምለስ ብመሰረት ሕገ መንግስቲ ክውሰን በንጻሩ ድማ ንፌደራልን ሻዕብያን ናይ ኣምሓራ እኽብ ካብ ሓይልታትን ደገፍቲ ሃገራትን ንክልተ ዓመት ተፋሊሙ ህዝቢ ዘድሓነ ሰራዊት ትግራይ ድማ ዕጥቁ ክፈትሕ ዝብል ምዃኑ እቶም ሰነዳት ይገልጽ እዮም። እዚ ብወገን ፌደራል ተጣሒሱ ካብ ሓራ መሬት ክሳብ ናይ ተከዝ ሓልዋዝ ተሰመየ ሰራዊት ክምልመል እንከሎ ብሕገ መንግስቲ ፌደራል ናይ ትግራይ ወሰን ዝኾኑ ልዕሊ 55 ሚታዊት ግዛት ድማ ኣብ ትሕቲ ወራር ክሳብ ሕጂ ክቕጽል ብፌደራላዊ ትካላት ከይተረፈ መሬት ትግራይ ዝኾነ መሬትን ግዛትን ናይ ክልል ኣምሓራ ተገይሩ ዜና ክስርሓሉ ከም ጸንሐ ይዝከር እዩ። ብወገን ሕወሓት ድማ ሰራዊት ዕጥቁ ክፈትሕን ብመስርሕ ተሃድሶ ናብ ሲቪላዊ ህይወቱ ክምለስን ዝብል ኣካል ናይ ትስምዕ ምጥሓስ ቀጺሉን ዝተወረረ መሬት ንምምላስ ብዝብል ካብ ሱዳን ክሳብ ጎላጉል ትግራይ ምስልጣን ሓድስቲ ኣባላት ሰራዊት ይቕጽል ከም ዘሎን ጥራሕ ዘይኮነውን ብመሰረት ሕገ መንግስቲ ክልል ትግራይን ጉዳይ ሃገራዊ ዶብ ኢትዮጵያ ንፌደራል ዝምልከት ዝብል መስርሕ ብምቋም ብምጥሓስን ብወገን ኤርትራን ዘሎ ሃገራዊ ዶብ ኢትዮጵያ ብምጥሓስ ምስ መንግስቲ ክንሱ ናብ ታራብ ጉጅለታትን ክልላትን ዝወረደ ስርዓት ሻዕብያ ርክብ ብምፍጣር ኣብ ሱዳን ዘሎ ምንቅስቃስ ሰራዊት ኣብ ምክትታልን ዕጥቅን ስንቅን ካብ ኤርትራ ምጉራትን ተጻሚዱ ከም ዘለውን ዝፍለጥ እዩ። ሎሚ ኣብ ልዕሊ ህዝቢ ትግራይ ጽንተ ዝፈጸመን ገዛእ ህዝቡ ብድሮን ዝጨፍጨፈን መከራ ህዝቢ ኤርትራን ስቃይ መንእስያት ናይቲ ሃገር ንጎኒ ብምግዳፍ ወዳኣፎም ብዝብል መቃጠር ፍቕራዊ ቃላቱ ብምስናይ ተተኻኢሉ ኤርትራ ኣይተኻኣለን ወደባ ንምውናን ነቲ ሃገሩን ህዝቡን ብስልጣኑ ክሸይ ዝኽእል ኢሳያስ ኣብ ምምላድ ዝነበረ ኣብይ ኣብ ፓርላማ ቀሪቡ ብዛዕባ ውዕል ፕሪቶሪያ ዝሃቦ መግለጺ እቲ ውዕል ከም ዝፈረሰ ዝብርህ ምዃኑ ተገሊጹ ዘሎ። ፕሪቶሪያ ሲባል ግራ እየገባኝ መጣ። በአማርኛ የወለደችው እያለች ያቀፈችው እናት ነኝ አለች እንደሚባለው ማለት ነው። ፕሪቶሪያ የተደራደርነው ከጀነራል ጻድቃን ጋር ነው፣ ከጌታቸው ረዳ ጋር ነው፣ ካሰፋ ብርሃ ጋር ነው። ዋነኛ ተደራዳሪ በትግራይ ወገን ጻድቃን ጌታቸውና አሰፋ ሌሎች ሰዎች ይኖራሉ። ዋናዎቹ ግን እነዚህ ናቸው ፈራሚዎቹ። በእኛም ወገን ይታወቃሉ። እነሱ ስጠይቃቸው ያሉኝ ነገር አለ። በስፍራው ያልነበሩ ሰዎች፣ አንዳንዶች ፕሪቶሪያን የማያውቁ ሰዎች ደግሞ ፕሪቶሪያን እናስከብር ይላሉ። አሁን እና የወለደችው እያለች የታቀፈችው እናት ልሆናለች የሚለው ነገር እሱ ዝወለደቶን ከላ ዝሐቆፈቶ አደይ መስላ ዝብል ምስላ በመጥቀም ፌደራል መንግስቲ ውዕል ፕሪቶሪያ ምስ ጌታቸውን ጻድቃንን አሰፋን ከም ዝተፈራረመን ዋናታት ናይቲ ውዕልን ተዛቲትን ፈረምትን ሰብ ጉዳይን ዞም ሰባት ምዃኑ በመጥቃስ እቲ ውዕል ነዞም ሰለስተ ውልቀ ሰባት ከም ዝምልከተን ሕወሓት ከም ዘይምልከት ገይሩ አቅሪቦ ዘሎም ከምድ ሓቆፍቲ ብወገን ትግራይ ዘሎ ኣባላት ሕወሓት ወነንቲ ናይቲ ውዕል ስለዝመሰሎም ውዕል ፕሪቶሪያ ይተግበር ክብሉ ይውዕልሎ ክብል ሓንሳብን ሓዋርን ውዕል ፕሪቶሪያ ዝበሃል ውድቕ ምዃኑ ዘረጋገ ጽሉ ውዕሎ ኮይኑ ቀጽለሎም እዚ ማለት ዘማ ቀዲሞም ስሞም ዝተጠቕሱ ውልቀ ሰባት ፈረምቲ ውዕል ሎሚ ኣብ ትግራይ ብሰንኪ ዝተፈጥረ ፖለቲካዊ ሕማቕ ካብ ሕወሓት ወፂኦም ምስ ብልጽግና ክሳብ ዝሃለው ብመሰረት ውዕል ዞም ሰባት ዋናታት ናይቲ ውዕል ኮይኖም ነቲ ስምዒ ተግብርለው ዝብል ኣንፈት ዝቐመጠ ኮይኑ ካብ ሎሚ ንድሕሪት ምስ ነቲ ውዕል ዝፈረመ ሕወሓት ዝካየድ ንውዕል ፕሪቶሪያ ዝምልከት ርክባት ኩሉ ከም ዘይክእል ዝእንፍት ምዃኑ ዝተፈላለዩ ተንተንቲ ይገልጽ እዮም። ኣብይ ብመሰረት ውዕል ፕሪቶሪያ ሕወሓት ቅድሚ ኩናት
زكايلو مرجع خسر رس كم تسامعن كل زساتف مسجاجر منجست تغبر أكلنا يتسمع مخانون دوبا دما بفيدرال كحلوز نبرنا سمع كل تتحيسيو دحر مبال دحر سمع مفراس منجست خمس تقاومن استتخل مسجاجر منجست خيسر هي عنكف كم زل بمحبار مش شعبي زكايا زل ركبون نتوع البريتوريا زت حتر زي كونن كل لاين خل لاون حق منجست تجراين فيدرالاو حق زت حس مخاني جليس أبي حمد يتعتكس بديديار يفتال تدكم እንጂ መሳሪያ መደበቅ አልተስማማንም ማሰልጠን ማስመረቅ አልተስማማንም ስምምነቱ የታጠቀው ያስረክባል እንጂ መሳሪያ ደብቆ ማስቀመጥ ወይም በኮንትሮባንድ ለመዛት መሞከር ሚል ስምምነት ላይ አልነበረም የተፈናቀሉስ ይመለሱ ወደ ቀያቸው ልክ ራያ ላይ እንደመለስ ነው ጸለምት ላይ እንደመለስ ነው ወልቃይት መመለስ አለበት ይሄ የመንግስት ጽኑ አቋም ነው ይመለሱ የውጭ ጉዳይ የጸጥታ የመከላከያ ጉዳይስ የፌደራል ስልጣን ነው ማን ያለው የራሱ የህወሓት ህገ መንግስት እኔ አልጻፍኩም የነሱ ህገ መንግስት የውጭ ግንኙነት በሚመለከት የፌደራል መንግስትን ይመለከታል መከላከያን በሚመለከት ደህንነት በሚመለከት ፌደራል ይመለከታል ይላል ህገ መንግስቱ አልቀየርነውም ታውቃላችሁ እነሱ ስልጣን ላይ ያሉ የሚሰራ ህገ መንግስት እነሱ ሲወርዱ የማይሰራ መሆን لعل كله نقديات الكيتن واقان زخفول السباتن كوجد زخلني أبين بارلما زررب تي لعل شدش تميتش حسابات زقزفن باش حد كانوا سيستعمل سألون باش حزقت صورة أنا زختمولون بعمايتها حزقت صورة ديتات تجراي دكان بحدن بعصفن زس أنا لكونات تجراي كم تجراي زعنوا تلون هافتن قط طبعا إيرتراني تيبيان استبال علو أب علامات كرة الصحابنا أفريقيا زعابين زخبنا استبال الزمن وج مستي أول لجاست خير كونات كنا صارون كله أزين يشتكبل كم صعب قليس ويم እዚህ ጋር አንድ የሚጋነን ነገር አለ የትግራይ ውጊያ በሚመለከት ተጋኖ የሚነሳ ነገር አለ ባይዘው የትግራይ ላይ ያደረግነው ውጊያ ወለጋ ካደረግነው ውጊያ አንፃር ሲታይ በጣም ትንሽ ነው እንዳይጋነን ማለት መጀመሪያ ላይ ሰሜን ሲጠጋ 3 ሳምንት ተዋጋን መቀሌ ያዝን 8 ወር ቆየን ትግራይ ለቀን ስንወጣ ከራያ እስከ ከሚሴ ሰሜን ሸዋ ድረስ ተዋጋን የት አማራ ክልል ውስጥ ከዛስ ተዋክተን ነው መለስናቸው ወደ ድንበራቸው ከዛስ ትግራይ ውጊያ አልነበረም ሶስተኛ ዙር አጠቁን 2-3 ሳምንት አዲጋ ደረስን መቀሌ ልንገባ ስንል ተፈረመ ስምምነቱ ጠቅልለው ወጣል በድምሩ በትግራይ ምድር የነበረው ውጊያ ቢበዛ የሁለት ወር ሜኔ አበ ትግራይ استخايدو ኩናት ልዕሊ 2 ዓመት ከም ዝቀጸለን ብሚሊዮናት ዝግመት ህዝብ ከም ዝበልዐን ከም ዘማዛበለን ዝንገረሉ ከቢድ ኩናት ታራግጥም ገይሩ ዝገለጸ ኣብነት ናይ 2 ዓመት ኩናቱ ናይ 2 ወርሕ ጥራሕ መንባሩን እቲ ዝበዝሕ ኩናት ኣብ ትግራይ ወጻኢ ኣብ ክልል ኣምሓራ ከም ዝተኻየደ ምግላጹን እዚ ገና ኣቢ ንውግን ምክያ ዘሎ ዕላማ ሕጁን ከም ዘይዝሓለ ዘረጋግጽ ምዃኑ ገለተንተንቲ ይገልጽዮም ኣብ ታሪኽ ኢትዮጵያ እቲ ዝዓበየ ዝተባህለ ናብ ዘመናዊ ዓለም ድማ ብኣሽሓ ዝቁጸሩ ኢትዮጵያውያን ተጋሩን ዓፋርና ኣምሓራን ሓዊስካም ኤርትራውያን ሶማላውያን ዝሃለቁሉ ኩናት ሕጁን ብዝኸበደን ብዝዓበየን መልክዑ ንምክያድ ዘኽእሎ ስምዒት ከም ዘሎ ዘንጸባርቕ ክብሉን ይውስኽዮም ወሲኹ ኣበይ ኣብ ትግራይ ዝካየድ ውግእ ብሕጂ ትርጉም የብሉን ዝበለ ኮይኑ ኣብ ትግራይ ነካየደ ውግእ ከነዕውተን ንኽእል ኩናት ብዘይምህላው ትርጉም የብልን ክብል እኳ እንተገለጾም መልእኽቱ ንሰብ ትግራይ ክብል ኣብ ዝሃቦ መግለጺ ውግእ ዘየድሊ እኳ እንተኾነ ተዋጊኹም ኣይትስዑርናን ኢኹም ስለዚ ዝተባሃልኩም መግበሩ ዝዓይነቱ መልሲ ዝሃበ ኮይኑ ነቲ ውዕል ፕሪቶርያ ናይ ውልቀ ሰባት ብምግባር ድሕሪ ደጊ ምስ ሕወሓት ዘራኽብ ከምዘየለ ዝገለጾ ስምዕ ብምንታይ ተግባራዊ ይኹን ዝብል ግን መልሲ ይሃበሉን ሕወሓት ድሕሪ ደጊ ኣብ ፖለቲካ ኢትዮጵያ ሕጋዊ ከምዘይኮነ ዝኣንፈተ መራሒ ሕጁን ካብ ወገን ወረወገን ርሒቁ ደጊሙ ንኮሚሽን ምርጫ ኢትዮጵያ ዓዲሙ ግልጽ ዝኾነ ጉባኤ ብምክያድ ሕጋውነት ሒዙ ይወዳደር ዝበለ ኮይኑ እዚ ዘይገብር ግን ትርጉም ኣልቦን ኣብ ግጭት ዝወስድ ብምዃኑ ነቲ ቅድሚ ሕጂ ዝበሎ ደጊሙ ወሲኹ ኣሎ ወሲኹ ሕወሓት ጉልበት ሒዙ ዘይደዮ ብዓቐበት ምርኩስ ሒዙ ክወፅእ ይክእልን ክብል ዝገለጸ ኮይኑ እቲ ሽማግለታትን ዝኣረጉን ባህርያዊ ሞት ዝደንጎዮም ክብል ዝገልጽ ኣብይ ኣሕመድ ኣብ ልዕሊ ሕወሓት እውን ሕጂ ብሽምግልናን እርጋንን ክሱ ቀጺሉሎም ቅድም ነገለጽኩት ተወያይተናል ቲፒኤልኤፍም በሰከነ መንገድ አንደኛ ምርጫ ቦርድን አክብሮ ህገ መንግስት አክብሮ ትክክለኛ ጉባኤ አድርጎ ህጋዊ ፓርቲ መሆን የሚጠበቅበት ከባድ ነገር እኮ አይደለም ምርጫ ቦርድ መጋበዝ አሰራሩን መከተል ጉባኤ ማካሄድ ምርጫ መሳተፍ ካሸነፈስ መንግስት መሆን ግን ለመወዳደር
ለምርጫ ዝግጁ ካልተኮነ አስቸጋሪ ይሆናልና በዚያ ሳይድ ያለኝ ምክር እኔ ውጊያ ይበቃናል፣ አያስፈልገንም። ግድ የላችሁ ምትዋጉም አታሸንፉ፣ አይታችሁታል፣ ጥቅም የለውም። ግን ውጊያ አያስፈልገንም፣ ተባብረን አገር እናልማ ነው። ለምን ጉልበት ይዞ ያልወጣውን ተራራ ከዘራ ይዞ አይወጣውም ይባላል። በጉልበት ዘመን ያልሆነውን ዛሬ አይሳካም። ኢትስ ቱ ሌት ባይ ዘ ዌይ ኢትዮጵያን መንግስት በኃይል ኢትስ ቱ ሌት ናብ ትግራይ ዝኸይ ዘሎ ባጀትን ቀለብ ሰራዊትን ደሞዝን ይውዕል ከም ዘሎ ዝገለጸ ፕሬዝደንት ብልጽግና አብይ አሕመድ ህዝቢ ትግራይን ከተማታት ትግራይን ልምዓት ካይረኽባ ሕወሓት ሓኒቑ ከም ዝሓዘ ዝኸሰሰ ኮይኑ እቲ ብቐሊል ኣገባብ የጽንተካ ዝበሎ ህዝቢ ልምዓት ከም ዘድልዮን ገሊጹሎ ዶክተር አብይ ናይ ሰራዊት ትግራይ ሕቶን ዓብ ደሞዝ ኣብ ፓርላማ ዘቕረበ አብይ ቶም መንእስያት ብሕጋዊ መንገዲ ክሰናበቱ ይመክር ዝበለ ኮይኑ ሓይልን ጉልበትን ስለዘለዎም ኣብ ልምዓት ህዝቢ ክውዕሉ ከም ዝግባእ በመጥቃስ ዕድሎም ከም ዘይመንጠለን ኣሓቶም ብሰራዊት ከም ዘየድፈረን ዝተረፈ መሬቶም ኣብ ትሕቲ ወራር ከም ዘየለም ብዝገልጽ መልክዑን ምኽርለን ክብል ተሰሚዑ። በቅርቡ ሰምታችሁ ከሆነ ወታደሮች ደሞዝ ጭማሪ በሚል ትንሽ ችግር ገጥሞ ነበር ትግራይ ውስጥ። ትግራይ ያሉ የታጠቁ ኃይሎች በዲዲአር በህጋዊ መንገድ ቢወጡ ለራሳቸውም ለቤተሰባቸውም ለሀገርም ይጠቅማል። ወጣቶች ናቸው፣ ጉልበት አላቸው፣ ማቋቋም ይቻላል። እነሱ ዲዲአር ፕሮሰስ ውስጥ እንዳያልፉ አድርጎ በመያዝ በደሞዝ መጨቃጨቅ አስፈላጊ አይደለም። ትግራይ የምንልከው በጀት በሙሉ የሚውለው ለወታደሮች ነው። ይሄ ትግራይን እየጎዳ ነው ያለው። ኣብ ትግራይ ናይ ድሮን ምንቅስቃሴ ይካየዳሉ ብምባል ስልያዊ ስራሕ ይወስድ ከም ዘሎ ነቲ ኣብ ግዜ ኩናት ትግራይ ብደብዳብ ድሮን ልዑል ናይ ሓይሊ ሚዛን ምዝባዕ ዝጠቕሞ ዝነበረ ቴክኖሎጂ ሕጂውን ብምጥቃስ ብድሮን ትግራይ ይከታተላ ከም ዘሎን ጽቡቕ ክልለ ክብሉን ኣሽሙር መግለጺ ሂቡ። በዘንድሮ ክረምት እርሻ ለማየት በድሮን በትግራይ በስፋት እንበር ነበር እና በጣም የሚገርም ነው ማሳ ያለው ውሃው ዝናብ ነው የምታዩት ከፍተኛ ስለነበረ ከፍተኛ እርሻ ይታያል። በንጽጽር በኢሜጅ ወሰድናቸው መረጃዎች የሚያሳዩት በትግራይ የተሻለ ምርት እንዳለ ነው። እኛ የምንፈልገው ያ ምርት በሰላማዊ መንገድ ተሰብስቦ ወደ ገበያ እንዲውል አርሶ አደር እንዲጠቀምና ከልመና እስረኝነት እንዲገላገል ነው። ህዝቡን የልመና እስረኛ ማድረግ ጠቃሚ ስላልሆነ ከልመና እስረኝነት ወጥቶ ወደ መሻሻል ህይወቱ እንዲገባ መስራት ነው የምንፈልገው እና ትግራይ ውስጥ የውጊያ ዓላማ ፌደራል መንግስት የለውም፣ አንፈልግም።